ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልኳ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ፣ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበፅሕ ግበርዎ። ላይክ እንተ ደኣ ጌርኩምዎ ናብቲ ዛንታ ክብለኩም ሰናይ ምክትታል። እቲ ግዘ ምሽይሽይ ኢሉ እዩ ነይሩ። ብምዕራብ ገጽ እትዓርብ ፀሓይ ጽባቐኣ ፍሉይ ነይሩ። ብጎበዝ ሰኣሊ ዝተሰኣሉ ይመስል። ሰማይ ብዝተፈላለየ ሕብረ ቀለም ድምቕምቕ ኢላ ነይራ። ኣብቲ ከባቢ ዝነበሩ ዓበይቲ ኣእዋም ሓደ ግዘ ንየማን፣ ሓደ ግዘ ንጸጋም፣ ሓደ ግዘ ንቕድሚት፣ ሓደ ግዘ ንድሕሪት ሽው ሽው ኢሉ ንሰውነት ድህስስ ኣቢሉ እንትሓልፍ ዝፈጥሮ ሓጎስ እናጠዓዓመት ኣብቲ ከባቢ ኣብ ዝርከብ ጫፍ ገደል ኣብ ሓደ እምኒ ኮፍ ኢላ ነቲ ከባቢ ኣብ ዝነበሮ ድምቀት ድምቀት ወሲኻትሉ ኮፍ ዝበለት ሓንቲ ጓል ኣንስተይቲ ነበረት። ንውሕ ዝበለ ቀይሕ ቀሚሽ ዝተኸደነት እንትትከውን፣ ንውሕ ዝበለት ጸጉሪ ርእሳ ከም ሃሪ ኣብ ዝባና ተበቲኑ ንኽትሪኦ ሰሓቢ ኮይኑ እዩ ዝረአ። እቲ እዋን እናመሸየ እንተኸደ ዋላ ግን ንሳ በይና ኣብኡ ኮፍ ኢላ እያ ነይራ። እዛ በይና ኮፍ ኢላ ዘላ ቆልዓ ብርኽቲ እያ ትበሃል። ብርኽቲ ነቲ ሕዚ ኣብ ጫፍ ገደል ኮፍ ኢላትሉ ዘላ ዓዲ ሓዳሽ ሰብ እያ። ኩነታታን ጸባያን እቲ ዓዲ ብጉሁድ ኣይትፈልጦን። መኸዲ ዝበሃል ነገር ስለ ዘይነበራ እያ ኸዓ ኣብቲ ጫፍ ገደል በይና ኮፍ ኢላ። ብርኽቲ ብዝተፈላለየ ዓይነት ኣተዓባብያ እያ ዓብያ። ብኹሉ ሰብ ተፈታዊትን ተቐባልነት ዘለዋ ከም ዘይነበረት እንተሕዚ ግና ኣቦኣ ምስ ሞተ ኩሉ ነገር ተቐያይርዋ። ብርኽቲ ዝተወለደትሉ ካብ ርኹባት ስድራ እዩ። ኣቦኣ ብንግዲ ስራሕ ዝመሓደር እንትኸውን፣ ኣዲኣ ኸዓ ኣብ ዘለዎም ሰፈር መሬት ናይ መስኖ ስራሕ እናሰረሐት ብወገና ጽቡቕ ዝበሃል ኣታዊ እያ ተእቱ። ናይ ክልቲኦም ኣታዊ እውን ሕልፍን ትርፍን እዩ ነይሩ። ኣብቲ ከባቢኦም ካብ ዝነበሩ ሃፍታማት ስድራ ቤታት እቶም ሓደ ንሳቶም እዮም ነይሮም። ኣቦኣ ብንግዲ ምኽንያት ምስ ብዙሓት ሰባት ይፋለጥ ስለ ዝነበረ ገዝኦም ጋሻ ተፈልይዎ ይፈልጥን። ንንግዲ ናብቲ ዓዲ ዝመጹ ኩሎም ኣብ ገዝኦም እዮም ዝዓርፉ ነይሮም። ብርኽቲ በቦኣ ብጣዕሚ ተፈታዊት ቆልዓ እያ። ኣብቲ ገዛ ንሳ ጥራሕ ስለ ዝኾነት ጓሎም ብጣዕሚ ኣሕንቂቖም እዮም ኣዕብዮማ። ሕንቃቐኣ ፍሉይ ነይሩ። ኣብቲ ዓዲ ዝነበራ ኣዋልድ ኩለን ድንን ኢለን ዝኸዳ ሓፋራት እየን ነይረን። ኣብ ብርኽቲ ግን እዚ ዓይነት ጸባይ ኣይነበረን። ናብ ዝበዝሕ ቦታታት ምስ ኣቦኣ ስለ ትኸይድ ነጻነታ ሙሉእ እዩ ነይሩ። ኣብ ቅድሚ ዓበይቲ ኣጋይሽ ኣፋ ኸፊታ እያ እትዛረብ። ብዙሓት ነዚ ጸባያ ኣይፈትውላን ነይሮም። ግና ኸዓ ኩሉ ግዘ ኣቦኣ ኣብ ጎና ስለ ዝነበረ ንዝተዛረበቶ ዘረባ እናሸፈነ የሕልፋ። ንሳ እውን ናይ ኣቦኣ ገጽ እናርአየት እውን ብነጻነት ምስ ኩሉ ተዕልል። በዚ ነጻነታ ዝፈትውዋ ብዙሓት እዮም ነይሮም። ወዲ ተባዕታይ ጓል ኣንስተይቲ ከይበለት ምስ ኩሉ እያ እትቀራረብ። እዚ ዝተለዓለ እውን ብዙሓት ናይቲ ዓዲ ኣጋውዝ ንሓዳር ይሓትዋ፣ እንተ ንሳ ግን ኣይትቕበሎምን። ካልኦት ሃፋትም ሰባትን ነቦኣ ፈተውቱ እውን ነቦኣ ከእምንዎ ዋላ እንተሞከሩ፣ እንተ ንሱ ግና ብዘይናታ ፍቓድ ምንም ነገር ክገብር ኣይደልን። በዚ እውን ምንም ከይተጨነቐት እያ ዓብያ። ኣብ ከምዚ ዓይነት ህይወት እናሃለወት ግን ሓደ መዓልቲ ሕማቕ ነገር ተፈጠረ። ኣቦኣ ሓሚሙ ኣብ ጭንቀት ኣተዋ። ዝኾነ ናይ ንግዲ ኣቕሓ ካብ ካሊእ ዓዲ ከምጽእ ምስ ወጸ እዩ ኣብቲ ዝኸደሉ ዓዲ ሓሚሙ ዝመጸ። ሕማሙ ሃንደበት እዩ ነይሩ። ምስ ከደ ኣብ ሳልሳይ መዓልቱ እዩ ሓሚሙ ተባሂሉ ተመሊሱ። ሓሚሙ መጺኡ ምስ ተባሃለ ብጣዕሚ እየን ተደናጊጸን። ሓሚሙ ምስ መጸ ድሕሪ ክልተ መዓልቲ ግን ንኹሉ ህዝቢ ዘሕዝን ፍጻመ ተፈጠረ። ንሱ እውን ኣቦኣ ንብርኽቲ ካብዚ ዓለም ብሞት ምፍላዩ እዩ። ኩሉ ሰብ ብጣዕሚ እዩ ሓዚኑ። ካብ ኩሉ ንላዕሊ ግን ብርኽቲ እያ ተጎዲኣ። ሕልማ ነፃነታ እያ ስኢና። ብኸምዚ ኸዓ ብጣዕሚ ሓዚና። ግና ኸዓ ዘይልመድ ነገር የለን እሞ ክለምድኦ ጀመራ። ብርኽቲ ኸዓ ቀስ ብቐስ ናብቲ ናይ ቀደም ባህርያት ክትምለስ ጀመረት። ከምቲ ኣቦኣ እናሃለወ ትፃወቶ ምስ ኩሉ ትቐርቦ ዝነበረት ክትቀርብ እንትትብል ካብ ብዙሓት ገጽ ሰኣነት። ካብ ከምኣ ዝበላ ፍልይ ኢላ ክትቀራረብ ብሰባት ስዲ ዝብል ሽም ወፀላ። እዚ ተጸላእነት እዚ ቅድም ኢሉ ዝነበረ ዋላ እንተኾነ ኣቦኣ ኩሉ ነገር እናሸፈነላ እያ ብነፃነት ትቀራረብ ነይራ። ሰባት እንተርሕቅዋ ዋላ ንሳ ግን ብነፃነት ምዝራብ ኣይቋረጸትን ነይራ። ኣዲኣ ነዚ ኩነታታ ተዓዚባ ብጣዕሚ ሓዘነት። ምስ ኣቦኣ ዝነበራ ዝሰጠመ ርክብ ትፈልጦ ስለ ዝነበረት ሕዚ ብኩነታት ጓላ ካብ ልቢ ሓዘነት። ካብ ዘለቶ ነገር እትላቐቐሉ ብዝብል እውን ኣዲኣ ንብርኽቲ ሰብኣይ ኣምፀትላ። ንኽትምርዖ ፍቓዳ ዋላ እንተዘይነበረ እንተዲኣ ግን ካብቲ ዘለቶ ጭንቀት ንኽትላቐቕ ኢላ ንሓሳባ ከይሰምዐት ጽቡቕ መርዓ ኣዳልያ ኣመርዐወታ። እቲ ዝተመርዐዋ ወዲ ብሓፍቲ ድሓን እዩ ነይሩ። ንብርኽቲ ምጥማት ካብ ዝጅምር ብዙሕ እዩ ገይሩ። ነቦኣ እውን ሓቲትዎ ነይሩ እዩ። ግና ኣብቲ ሽዑ ሰዓት ፍቓደኛታት ብዘይምንባሮም እዩ ዘይተመርዐዋ። ተመሊሱ ሕዚ እንተሓትት ግን ተቐባልነት ረኺቡ ተመርዒ ወሰዳ። ሓዳር መስሪቶም ብሓደ ምንባር ምስ ጀመሩ ግና ክሰማምዑ ኣይከኣሉን። ንሳ ከምተን ካልኦት ደቂ ኣንስትዮ ንሰብኣያ ተገዛኢት ኣይኮነትን ነይራ። ከምተን ካልኦት ርእሳ ኣድኒና ትኸይድ ዓይነት ጓል ኣይነበረትን። ብኣንጻሩ ንዝገጠማ ነገር ፊት ንፊት እትቃለስ ተባዕ ጓል እያ ነይራ። ኣብ ሓዳሮም እውን ንዓኣ ዝመስላ ነገር ትገብር። ንሱ እንተኣዘዛ ኣይትሰምዖን። ኣብቲ መጀመርታ ምስ ናይ ኣቦኣ ሞትን ሓዘንን እዩ ዝኸውን ኢሉ ትዕግስቲ ይገብር ዋላ እንተነበረ እናገደደ ምስ መጸ ግና ክጻወሮ ኣይከኣለን። ጋሻ እንትመጾም ማዕረ ማዕረ ምስኡ ትዛረብ። በዚ ነገር ከዓ ናብ ዘይተለመደ ጎንፂ ኣተዉ። ንሳ ብሰንኪ ቅንኢ ኢላ ምዝራባ ብዙሕ ክትጽላእ ከኣለት። ብሰንኪ ምዝራባ ከዓ ካብ ሓዳራ ተፋትሐት። በዚ ነገር እዚ ኣዲኣ ብጣዕሚ እያ ሓዚና። ዝሓዘነት ግን ብብርኽቲ ከይኮነ በቦኣ እዩ። ኣቦኣ ከምዚ ሕንቂቑ እንተዘየዕብያ ሕዚ ምስ ኩሉ ክትረዳዳእ ትኽእል ነይራ እያ ኢላ ኣዲኣ ሓሰበት። ብርኽቲ ካብ ሓዳራ ምስ ተፋትሐት ናብ ናይ ኣዲኣ ገዛ ኸይዳ። ምስ ተፋትሐት እውን ግን ነፃነታ ኣይረኸበትን። ተፋቲሓ ዝመጸት ፍትሕቲ እናበሉ ክሓምይዋን ስም ከውፅሏን ጀሚሮም። ኣብዚ ግዜ ብርኽቲ ኩሉ ነገር እንተሓሰበቶ ብሰንኪ ነፃነት ቅንእ ኢላ ምስ ኩሉ ምዝራባ ዝመጻ ዘሎ ሳዕቤን ኣጽልኣ እሞ ንዘይምዝራብ ወሰነት። ስቕታ ወርቂ እዩ ዝተባሃለ ኣብ ብርኽቲ ክረአ ጀመረ። ስቕታኣ ግዱብ ኣይኮነን ነይሩ። ሙሉእ ብሙሉእ እያ ምዝራብ ገዲፋቶ። ነዲኣ እውን እንትተዕልላ ስቕ ኢላ ትሰምዓ፣ መልሲ ግና ኣይትህባን ነይራ። በዚ ኸዓ ብጣዕሚ ተጨነቐት። ብኸምዚ ኣብ ስቕታ ኮይና ህይወታ እንትትመርሕ ካልኣይ ሓዘን ናብ ገዝኣ መጸ። ኣዲኣ ብዝነበራ ናይ ልቢ ድኻም ሕማም ምኽንያት ክትመውት ክኢላ። ብዘጋጠማ ተደራራቢ ሓዘን እውን ልባ ክኽእሎ ኣይከኣለን። እቲ ዝነበረ ሃፍቲ ኩሉ ንከም ሓዋ እትሪኦ ነኩኣ ኣዘዋዊራ ነቲ ዓዲ ገዲፋ ወፀት። ዝኸደቶ ናብ ዘይትፈልጦ ዓዲ እዩ። ኣብቲ ዝኸደትሉ ዓዲ መጽለሊ ስለ ዘይነበራ ኸዓ ዝኾነት ንኽትኸውን ኢላ እያ ኣብ ሓደ ጨፍ ገደል ኮፍ ኢላ ዝነበረት። እቲ ዝነበረትሉ ከባቢ ብዙሕ ሰብ ዝንቀሳቐሰሉ ኣይኮነን ነይሩ። ሕልፍ ሕልፍ ኢሎም ዝንቀሳቐሱ ነይሮም እዮም። ግና ዝነበረቶ ካብቲ መንገዲ ርሕቕ ኣብ ዝበለ ስለ ዝነበረ እቲ ከባቢ ብኣእዋማት ዝመልአ ስለ ዝነበረ ኣይትረአን ነይራ። ቀስ ብቐስ እቲ ግዜ እናመሸየ ብዝኸደ ቁጽሪ ሰማይ ሽፍንፍን ክብል ጀመረ። ኣብዚ ግዜ ንጉስ ናይቲ ዓዲ ዝኾነ ናብ ገዝኡ ዝምለሰሉ ሰዓት ስለ ዝኣኸለ ከም ኣጋጣሚ እዚ ንጉስ በቲ ብርኽቲ ዝነበረትሉ ከባቢ እንትሓልፍ ንብርኽቲ ረኣያ። እቲ ቦታ ጫካ ብምዃኑ ኣብቲ ከባቢ ምሽይሽይ እንትብል ኣዛብእ ስለ ዝበዝሑ፣ እቲ ንጉስ ጠጠው በለ እሞ ንሓደ ሓሽከሩ ናብ ብርኽቲ ልኢኹ ስለ ዝመሸየ ናብ ገዝኣ ንኽትኸይድ ንኽነግራ ሰደዶ። እቲ ሓሽከር ከም ዝተባሃሎ ናብ ብርኽቲ ቀሪቡ እንትነግራ፣ እንተ ብርኽቲ ምንም መልሲ ክትህቦ ኣይከኣለትን። ንሕቶኡ ብስቕታ መለሰትሉ። ብተደጋጋሚ ነጊሩ ምንም መልሲ ክረክብ ዘይከኣለ ሓሽከር ናብቲ ንጉስ ተመሊሱ ኩነታታ ነገሮ። እቲ ንጉስ ደጊሙ ካብ ሕዚ ሰዓት ኣዛብእን ናይ በረኻ እንስሳን ስለ ዝበዝሑ ድራር ኣራዊት ንኸይትኸውን ተሲኣ ንኽትኸይድ ንገራ ኢሉ ነቲ ሓሽከር መሊሱ ሰደዶ። እቲ ሓሽከር ደጊሙ ንብርኽቲ ብምቕራብ ነገራ። ሕዚ እውን ግና መልሲ ሰኣነ። እቲ ንጉስ ኣትኪሩ እንትዕዘባ ነቲ ዓዲ ሓዳሽ ምዃና ተገንዘበ እሞ ባዕሉ ኸይዱ እንተዛረባ ክትምልሰሉ ግን ኣይከኣለትን። ኣብዚ ግዜ ምዝራብ ከም ዘይትኽእል ደምዲሙ ብኢዳ ሒዙ ካብ ዝነበረቶ ኣልዐላ። ንሳ እውን ትስእ ኢላ ምስኡ ምኻድ ጀመረት። ናብ በቕለ ደይቡ እውን ሒዝዋ ናብ ገዝኡ ኸደ። ናብ ገዝኡ ወሲዱ እውን ከዓ ሻወር ጌራ ክትሕጸብ ገይሩ ቅያር ክዳን ንኽህብኣ ገበረ። ተሓጺባ ምስ ወጸት ድራር ተቐሪቡ ጸንሓ። ማዕረ ምስቲ ንጉስ ንኽትቅመጥ ነገርዋ እሞ ምስኡ ኮፍ ኢላ ዝተቐረበላ ምብላዕ ጀመረት። ሙሉእ መዓልቲ ምንም ከይበልዐት ዝወዓለት ብምዃና ብዙሕ በልዐት። ክትዛረብ ትኸውን እያ ኢሉ እንተዕልላ እንተ ንሳ ግና ምንም ክትምልሰሉ ኣይከኣለትን። እቲ ንጉስ ክበዝሕ እንከሎ ብጣዕሚ እዩ ንሰባት ዝሓሊ። ሓልዮቱ ወደር የብሉን። ኣብቲ ዓዲ ጽጉም ዝበሃል ሰብ የለን። ንኹሉ ካብ ዘእትዎ እናሓገዘ ጽቡቕ ህይወት ንኽመርሑ ገይሩ እዩ። በዚ ዝተለዓለ እውን ኣብቲ ዓዲ ተፈታውነት ኣሕዲሩ ብፍቕሪ እናመርሖም ይርከብ። ንብርኽቲ ክረኽባ እንተሎ እውን ብጣዕሚ እያ ኣሕዚናቶ። ንኽሕግዛ እውን ሓሲቡ እዩ ናብ ገዝኡ ኣእትይዋ። ምዝራብ ዘይምኽኣላ እውን ዝበለጸ ኣሕዚናቶ። ካብታ ዕለት እውን ካብኣ ምንም ቃል ከይተቐበለ እናቐለበ የንብራ። መልክዓ ብጣዕሚ ምልክዕትን ጽብቕትን ብምንባራ እቲ ንጉስ እናፈተዋ መጸ። እቲ ንጉስ ሰበይቲ ኣይነበረቶን። ሰበይቱ ቅድሚ ብዙሕ ዓመታት እያ ሞይታቶ። ካብኣ ንደሓር እውን ንብሕቱ ኮይኑ ህይወቱ ይመርሕ ነይሩ። እንተ ሕዚ ግና ንብርኽቲ እናፈተዋ መጸ። ግና ፍቕሩ ካብ ብድንገት ዝነግራ ቀስ እናበለ ከርእያ ወሰነ። ብርኽቲ ብሰንኪ ስቕታኣ ናብ እንዳ ንጉስ ገዛ ምእታዋ ብጣዕሚ እያ ተሓጒሳ። ናብቲ ገዛ ምእታዋ ኣይኮነን ኣሐጒስዋ፣ ምኽንያቱ ዝሰኣነቶ ዘይነበራ እያ ነይራ። ዘሐጎሳ ነገር ካብ ኣቦኣ ወጻኢ ካሊእ ዝቐርባ ዝሓልየላ ሰብ ምርካባ እዩ ኣመና ኣሐጒስዋ። ሓጎሳ ብውሽጣ ጌራ እውን ሕጉስቲ ኮይና ትነብር። እቲ ንጉስ ከም ዝፈትዋ ምስ ተረድአት እውን ንሳ እውን ብውሕዱ ክትቀርቦ ትጅምር። ድሕሪ ዝተወሰነ ኣዋርሕ እውን ከዓ ብቓል ከይተገላለጹ ሰብኣይን ሰበይትን ኮይኖም ካብቲ ናይ ጋሻ ክፍሊ ኣውፂኡ ናብ ናቱ ክፍሊ ኣእተዋ። ዋላ ፈትይዋ ብሓደ ምስ ኮኑ ብርኽቲ ምዝራብ ኣይመረጸትን። ንሱ ግን ድምፃ ንኽሰምዕ ኩሉ ግዜ ምስ ሓረፈ እዩ ነይሩ። ብሓደ ኮይኖም ከባቢ 2 ዓመት ምስ ጸንሑ ሓደ ምልኩዕ ወዲ ቆልዓ ወለደት። እቲ ንጉስ ብኹሪ ውላዱ ወዲ ብምዃኑ ኣመና ተሓጎሰ። ንዓኣ እውን ፍቕሩ ወሰኸ። ብኸምዚ እንትቕጽሉ ሓደ መዓልቲ ከምቲ ልሙድ ንስራሕ ወፀ። ኣብ መንገዲ ዝሓዞ ኣቑሑ እንትፍትሽ ግና ሽጉጡ ኣብ ገዛ ከም ዝገደፈ ተረድአ። ንሓደ ሓሽከር እውን ናብ ገዛ ኸይዱ ንኸምፀሉ ነገሮ እሞ እቲ ሓሽከር ናብ ገዛ ኸደ። ናብቲ ገዛ ኸይዱ ናብ ናይቲ ንጉስን ብርኽትን ክፍሊ እንትበጽሕ ድምፂ ጓል ሰምዐ። ጽግዕ ኢሉ በቲ ግፍታን በሪ እንትርኢ ደንገጸ። ብርኽቲ ምስ ወዳ እናተጻወተትን እናዕለለትን እዩ ሰሚዕዋ ነይሩ። እቲ ዝተባሃሎ ገዲፉ እውን እናተሓንፈጸ ናብቲ ንጉስ ከደ። እቲ ንጉስ ነቲ ሽጉጥ ንኽህቦ እንትሓቶ እቲ ሓሽከር ከዓ ነቲ ዝረኣዮን ዝሰምዖን ነገር ነገሮ። እቲ ንጉስ ግና ኣይኣመኖን። ን2 ዓመት ዝኣክል ድምፃ ዘየስምዐት ከመይ ኢላ ሕዚ ትዛረብ ኢሉ ነቲ ሓሽከር ኣፋጠጠሉ። እቲ ሓሽከር ከዓ ዝነገሮ ሓቂ ምዃኑን ከይዶም ከረጋግፁን እንትነግሮ ብሓደ ናብ ገዛ ተመለሱ። እቲ ንጉስ ቀስ ኢሉ ናብቲ በሪ እንትጽጋዕ ከምቲ ሓሽከር ዝበሎ ንብዙሕ ዓመት ዝሃርፎ ዝነበረ ድምፂ በዓልቲ ገዝኡ ሰምዐ። ብታሕጓስ ነቲ በሪ ደፊኡ እንትኣቱ ብርኽቲ ደንጊጻ ስቕ ክትብል መረጸት። ድምፃ ከም ዝሰምዐ እንተዕልላ እንተሓታ እንተ ብርኽቲ ግና መሊሳ ናብ ጸጥታኣ ተመለሰት። እቲ ንጉስ ብድሕሪ ብርኽቲ ካልእ ህይወት ከም ዘሎ ብምሕሳብ ብዛዕባኣ ንኽፈልጥ ሰባት ኣዋፈረ። ድሕሪ ዝተወሰነ ኣዋርሕ ከዓ ሓደ ሰብ ረኸበ እሞ ኩሉ ብዛዕባ ብርኽቲ እንትነግሮ ኣመና ሓዘነ። እቲ ንጉስ እውን ናብኣ ኸይዱ እቲ ዝሰምዖ ኩሉ ነጊሩ ከም ዝሓዘነን ብምሉእ ልቡ ከም ዝሕግዛን ነገራ። ብርኽቲ እውን ከዓ ኩሉ ነገር ከም ዝፈለጠ ምስ ተረድአት ድምፂ ኣውፂኣ ኣብ ሕቑፍኦ ኣትያ በኸየት። ዝስምዓ ዝነበረ ነገር ኩሉ እውን ኣውፂኣ ነገረቶ። ንሱ እውን ኣጸናኒዕዋ። ብርኽቲ እውን ካብቲ ኣሲራቶ ዝነበረት ስቕታ ተገላጊላ ሰላማዊ ሓዳር ትመርሕ ኣላ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ከም ዝፈተኹሞ ኣይጠራጠርን። ኣብዚ ዛንታ ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኩም ክትገድፉልና ትኽእሉ ኢኹም። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ላይክ ብምግባር ናብ ኩሉ ሰብ ንኽበፅሕ ግበርዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እናመስገና በዚ ክንፍለየኩም ሰሰና እዩ።